እግዚኣብሔር ይመስገን። ኣብ ቀዳማይ ቆሮንጦስ ንኸይድ። ቀዳማይ ቆሮንጦስ ኣብ ዝሓለፈ ኣይወዳእኽዎን ነይረ። ቀዳማይ ቆሮንጦስ ብዛዕባ እቲ ብክርስቶስ ዝኾነልና ነገራት ዝብል እና እዚ ስብከት እዚ ክንርኢ ከለና ኢለኩም ነይረ። ሽዑ ክልተ ምኽንያት ወይ ክልተ ነገር ከነስተውዕል ግባእና ኢልኩም። ሓደ እቲ ብክርስቶስ ዝኾነልና ነገር ንምስትውዓል፣ እቲ ካልኣይ ድማ ኩሉ እቲ ዝኾነሲ ካብኡ ስለ ዝኾነ ክብሪ ንዕኡ ክንህብ ማለት እዩ። እና ብዙሕ እዋን ከም ክርስትያናት እንታይ እዩ? ብዙሕ እዋን እዚ ትምህርቲ፣ እዚ ስብከት እዚ ኣኮርዲንግ ቱ ሚ ማለት እዩ፣ ከምዚ ኤሌመንታሪ ቲቺንግ እዩ ዝብሎ። ግን ሰብ እቲ ብክርስቶስ ዝኾነሉ ነገር እንተ ደኣ ዘይተረዲኡ ስለ ክርስቶስ ክነብር ኣይክእልን እዩ። ኤፌሶን እንተ ደኣ ምዕራፍ 1 እንተ ደኣ ኣንቢብኩሞ፣ ኣብ ምዕራፍ 1 ጥራይ ብኡ ብክርስቶስ፣ ብኡ ብክርስቶስ ዝብል ሓሳብ ኣሎ። እሱ እንታይ ማለት እዩ? ብክርስቶስ ዝኸደልካ። ሽዑ ካብ ምዕራፍ 2 ስለ ክርስቶስ ከዓ ዝበሃል ኣሎ። ብዙሓት ሰባት ኒው ክሪኤሽን ራይት ዝበሃል ኣሎ። እሱ ሓቂ፣ ኒው ክሪኤሽን ራይት እዩ። ብክርስቶስ ዳግም ተወሊድና ኢና፣ ዳግም ትንሳኤ ሓቂ። ነገር ግን እቲ ብክርስቶስ ዝኾነልካ ነገር ምስ ተረዳእካ፣ ሽዑ ስለ ክርስቶስ ዝበሃል ኣሎ። ስለ ክርስቶስ መከራ ክትጸግብ ትኽእል ኢኻ። ስለ ስሙ እየ ኢለ ኣነ። ስለ ክርስቶስ ብሽግር ትሓልፍ ትኽእል ኢኻ። ስለ ስሙ፣ ስለ ስሙ ኣምላኽ መስገን። ተዘይኮይኑ ግን ቃል ኣምላኽ ክዛረብ ከሎ ኣብ ጴጥሮስ ኢሉሲ፣ ሓደ ሰብ ካብ ማእኸልኩም ሓሳዊ ሰራቒ ከምዚ ብምዃኑሲ መከራ ተመጸስ ወላ ሓንቲ ሓቀይ። ስለ ስሙ ግና ኢሉ፣ ስለ ስሙ ግና ከም ዝኾንኩምሲ በዚ ተሓጎሱን ባህ ይበልኩም። እቲ ናይ ክብሪ መንፈስ ድማ ኣባኹም እንታይ ይገብር ኢሎ? ይሓድር ኢሎ። እስከ ኣብ ልዕለይ በሉ። ናይ እግዚኣብሔር መንፈስ ኣሎ በሎ። ኣነ በሎ ውሉድ ኣምላኽ እየ። ኣነ በሎ ወዲ ንጉስ እየ። ኣነ በሎ ተራ ሰብ ኣይኮንኩን። ኣነ በሎ ናይ ለውጢ ሰብ እየ። ቅዱሳን ኣጆኹም ተዛረቡ ሕራይ። ኣይትብቀቑ። ንጽቡቅኩም እዩ፣ ንዓኹም እዩ፣ ንዓይ ኣይኮነን። ተዛረቡ ኢኹም። ሰው ኣይትበሉ። ፈለው። እና ጳውሎስ ክዛረብ ከሎ ኣብዚ መጽሓፍ እንታይ ኢሉ? ኣብ ቀዳማይ ቆሮንቶስ 1 ካብ 30፣ ግናኸ ኢሉ፣ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ፣ ብእግዚኣብሔር ይመካሕ ዝብሎ ምእንቲ ክፍጸም፣ ንስኹም ካብኡ፣ ካብቲ ካብ ኣምላኽ ጥበብ፣ ጽድቂ፣ ምቕዳስ፣ ምድሓን ዝኾነና ክርስቶስ የሱስ ኢኹም። ኣብዚ ሕጂ ኣርባዕተ ነገር ጠቒሱ ኣለዎ። እቲ ጠቒስዎ ዘሎ እንታይ እዩ? መጀመርያ ጥበብ ኢሉ ኣሎ፣ ዳሕራይ ጽድቂ ኢሉ ኣሎ፣ ምቕዳስ፣ ምድሓን ዝኾነና ክርስቶስ ኢኹም። ሕጂ ከምቲ ዝሓለፈ ኣብ ዝበልኩኹም ጳውሎስ ኩሉ ግዜ መልእኽታት ክጽሕፍ ከሎ ሪዝን ኣለዎ፣ ዕላማ ኣለዎ። ዕብራውያን ጳውሎስ ጽሒፋ ኢለ እየ ዝኣምን ኣነ፣ ብብዙሕ ምኽንያት። ጳውሎስ ሕጂ ኣብተን 14 ጳውሎስ ዝጸሓፈን መጽሓፍቲ፣ ጳውሎስ መልእኽቲ ክሰድ ከሎ he has a target፣ ዕላማ ኣለዎ፣ ከቕንዖ ዝደለየ ነገር ኣሎ። ንኣብነት ገላትያ እንተ ደኣ ርኢኹም፣ ብእምነት ጀሚሮም፣ ብጸጋ ጀሚሮም፣ ብመንፈስ ኣምላኽ ጀሚሮም ሲ ናይ ሓሶት መምሃራን ኣብ ማእኸሎም ስለ ዝመጹ፣ ክድሕኑ እንተ ደኣ ደሊኹም ሕጊ ሙሴ ክትግረዙ ኣለኩም ኢሎሞም። ሽዑ ጳውሎስ ኢሎም፣ ኣቶም ሰብ ገላትያ ክሳብ ክንድዚ ዲኹም ዓሽ? ብመንፈስ ጀሚርኩምስ ብስጋ፣ ሕጂ እንታይ እዩ ዝገብሮ ዘሎ? ነቲ ናይ ሓሶት ትምህርቲ ኣብ ማእኸሎም ዝኣተወ እዩ ኮሬክት ዝገብር ዘሎ ማለት እዩ። እና መጽሓፍ ቅዱስና፣ መጽሓፍ ቆሮንጦስ፣ ብዙሓት ሰባት መጽሓፍ ቅዱስ ዘጽንዑ፣ እታ ዝኸበደት መጽሓፍ ንምትርጓማ ኢሎም ይሓስቡ ይብሉ ሰሚዐ ኣለኹ። ኣኮርዲንግ ቱ ሚ ግን ንዓይ፣ እታ ዝኸበደት ንዓይ ሮሜ እያ። ሮሜ ንክርዳእ ጽቡቅ ገይሩ ቁሩብ ተሸግረኒ እያ። ነገር ግን ጳውሎስ ንሰብ ቆሮንጦስ ክጽሕፈሎም ከሎ ሪዝን ነይርዎ፣ ዕላማ ነይርዎ። ሓደ ካብቲ እቲ ናቱ ዕላማ እንታይ እዩ ተልኩምኒ? ኣብ ማእኸሎም ምፍላይ ነይሩ። እቲ ማእኸሎም ዝነበረ ምፍላይ እንታይ ኢልኩም? ሓደ ሰብ እንታይ ይብልሲ፣ ንጎይታ የሱስ ክርስቶስ ብኣካል ዝረኣየ እኮ ጴጥሮስ እዩ። ስለዚ ኢሉ፣ ኣነ ናይ ጴጥሮስ ሰዓቢ እየ። እቲ ሓደ ኸዓ፣ ኖ፣ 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 ጳውሎስ እኮ ብኣእዳዉ ተኣምር ክገብር ከሎ ይረኣኻ እንዲኻ፣ ሙታት ክትንስእ ከሎ ይረኣኻ እንዲኻ፣ ሓይሊ ክገብር ይረኣኻ እንዲኻ። ጳውሎስ ኣብ ሓደ ከተማ ክኣቱ ከሎ እኮ መሬት ክሸክ እያ ትኸውን እኮ ኢልዎ። ሓቀይ ከምኡ እዩ፣ ሓቀይ? እቶም ንኹሉ ዓዲ ዘናዓቡ፣ ኣነ ኸዓ ናይ ጳውሎስ ኢሉ። እቲ ሓደ ኸዓ፣ ኖ፣ ኣይትረዳእካን። ኣብ ጳውሎስ ዝህቡልካ ኢሉ እኳ እንተ ኢሎ፣ ኣብ ጳውሎስ ክዛረብ ከሎ እኮ ኣፍካ ኢኻ ዘብሎ። ማይ እዩ ዝመልእ ኢሎ። ኣብ ጳውሎስ ተዛሪብ ማለት ኩሉ እያ ሰብ እንታይ ትገብር? ፐርሲት ትኸውን፣ ትሰድዕ። ኣነ ኸዓ ናይ መን ኢሉ? ናይ ጳውሎስ። እቲ ሓደ ኸዓ ብቕኑዕ ሞቲቭ ኣይኮነን እምበር፣ ኣነ ኸዓ ናይ ክርስቶስ። ሽዑ ጳውሎስ እንታይ ኢሎም? ኣቱም ሰብ ቆሮንጦስ ሓሺ ኢኹም ኢሎም። ጳውሎስ ወይ ጲሎስ እንታይ እዩ ሓቀይ? ንስኻትኩም ናይ ክርስቶስ እዩ፣ ክርስቶስ ከዓ ናይ መን እዩ? ናትኩም እዩ። ስሌኹም ተሰቐለሲ ጳውሎስ ድዩ? ንሕናስ እሳት ጳውሎስ ተኸለ ኢሉ፣ ኣብ ጳውሎስ ኣስትየት ሕያው ዝገብር ግና መን እዩ? ንስኻትኩም ግና ናይ ክርስቶስ እዩ፣ ክርስቶስ ከዓ ናትኩም እዩ እንዳበለ ሕጂ ነቲ ዝነበረ ጋግ እንታይ ገብሮ? የጽዎ። እቲ ካልኣይ ነጥቢ ጳውሎስ ዝጸሓፈሎም እንታይ እዩ ተልኩምኒ? ኣብ ንሓድሕዶም ተባኢሶም ኣብ ምዕራፍ 6 ኣለኩም። ሕሉፍ ሓሊፎም ሲ ክንዲ ንሓድሕዶም ተዓማሚጾም ክንዲ ዝውሕጥዎ ወይ ድማ ኣብ ንሓድሕዶም ዕርቂ ዝገብሩ ሲ ናብ ዓለም ይኸዱ ነይሮም። ሽዑ እንታይ ኢሎም? ብጣዕሚ እዮም ተደንግጹ ኢሎም። ሸም ኢሎም። ምኽንያት ኢሎም። ንዓለም ማለት ሲ ንመላእኽቲ ክንፈራዶ ከም ንፈራዶ ይትፈልጡን ኢኹም። ሽዑ እንታይ ኢሉ? ነዚ ቀሊል ናይዚ ዓለም ነገር ዝፈርድ ኣብ ማእኸልኩም ሓደ ለባም የለን፣ ሓደ መስተውዓሊ የለን። ሕሰቦ። ኣብ ኢሳያስ እንታይ ኢሉ ሲ? ሓደ ሰብ፣ እዛ ምስክርነት ክነግርኩም፣ ሓደ ሰብ ሳ ገይሩስ ጀሆቫ ዊትነስ መጺኦም መስኪሮምሉ። ምስ መስከሩሉ እቲ ሰብ ኡይ ኢሉ ጸጠ፣ ኡይ ኢሉ፣ ኡይ ኢሉ። ሽዑ ሰብ ተኣኪቡ፣ "እንታይ ኮንካ?" ኢሎሞ ሲ፣ "ምዉታት ንህያዋን ይምስክሩሎም ኣለዉ" ኢሉ። ሕጂ ናይ ብሓቂ ንሕና መንፈስ ኣምላኽ ዘለና ውሉድ ኣምላኽ፣ ናይ እግዚኣብሔር ሰባሲ ባእሲ ምስ ኮነ ማእኸልናስ ናብ ዓለም ክንፍረድ ንኸይድ። ሸም እዩ ዝሕዝን። ኣይኮነን ኣይመስለኩም? መላእኽቲ ኮይና ክንፈርድ ጽባሕ ንግሆ። ቀሊል ዝኾነ ዕጫ። ስለዚ ኣይብሎም ዘሎ ጳውሎስ፣ ብኻ ተወፂዕኹም ግን ኢልዎም፣ ንሓድሕድኩም ተባኢስኩም ናብ ዓለም ብምኻድኩም ዝሕፍረን እዩ፣ ዝሕዝን ኢልዎም። እቲ ሳልሳይ ነጥቢ እንታይ ኢና ኢሎም? ናይ ቅዱስና ግዳይ ነይሩ ማእኸሎም። ሕሉፍ ሓሊፉ እዚ ንሰይተቡ ዘቶ ነይሩ። ሽዑ በታ መዓልቲ ፍርዲ መታን ክትንስእ ሲ ንሰይጣን ሕሊፉ ዝሃብ ክኸውን ኣሎ። ብዛዕባ ቅድስና፣ ብዛዕባ መርዓ ሕቶ ነይሮም፣ ብዛዕባ መርዓ ከዓ መሊሱ ኢሎም። ካልእ ጳውሎስ ቀንዲ ንቀዳማይ ቆሮንቶስ ዘፅሓፎ ምኽንያት እንታይ ኢልኩምኒ? ነታ ማሕበር በዓሉ ከይዱ እዩ መስኪትዋ። ኢድ ኣምላኽ ሪኦም እዮም ኣብ ማእኸሎም። ጳውሎስ ብናይ እግዚኣብሔር ተልእኾን ሓይልን ኣብ ማእኸሎም ዓበይቲ ነገራት ገይሩ እዩ። ግብረ ሃዋርያት 19 ኣለኩም። እግዚኣብሔር ድማ ብኢድ ጳውሎስ ዓበይቲ ነገራት ሓቀ ኣብቲ ናይ እንግሊሽ ከይድኩም ተሪኢኹሞ ኤክስትራኦርዲናሪ ዝብሎ። ሕልፍ ሓሊፎም ሽዑ ናይ ሓሶት መሃራን መፂኦም ሲ ጳውሎስ ሲ ሃዋርያ እዩ ዝብሎ ዘሎ ሲ ሃዋርያ ኣይኮነን ምስ በለስ ጳውሎስ ሽዑ እንታይ ኢሉስ ሞት ምሓሸን ኢሉ። ሽዑ ነቲ ዝነበሮ ፃውዒት ናይ ጎይታ ፃውዒት ንጥምቀት እቲ ኣፖስቶሊክ ሽፕ ናቱ እዩ ዝጣበቕ ዘሎ። ዋ፣ ንኻልኦት እኮ ሃዋርያት ዘይኮንኩ ንዓኹም ግን ሃዋርያ ኾመ። ንክርስቶስ ኣይረኣኽዎ እንዴ? ከምዚ ገበርኩ እንዴ? ኣብ ማእኸልኩም ተኣምር ኣይኮነ እንዴ? እቲ ናይ ሃዋርያ ካራክተር እንታይ ገይርሎም? ገይፅሎም። ስለዚ ርእዮ፣ ንሕና ባዕልና ኣይኮና ንንእድ፣ እግዚኣብሔር ዝርእየና። እቲ ባዕሉ ዝንእድ ግና ዋጋ የብሉን ኢሉ ሓቀይ። እቲ ዝንእዶ ግና እግዚኣብሔር፣ ተናኢዱ ዝወፅእ ግና እግዚኣብሔር ዝንእዶ ሰብ እዩ። ስለዚ ኣነ ሃዋርያ እየ ኣይትጠራጠሩ ኢሉ ነቲ ሃዋርያነቱ እንታይ እዩ ዝገብሮ ዘሎ? ማሕተም እዩ ዝገብሮ ዘሎ። ሽዑ ኣብ ቆሮንቶስ 13 ተሪኢኹማ ብዛዕባ መንፈስ ቅዱስ ኣጠሊቑ ነይሩ ማእኸሎም። እቲ ውበት ብሓይሊ ዝዓይ ነይሩ፣ ግን ፍቕሪ ይነበሮምን። ሽዑ እንታይ ኢሎም ጳውሎስ ነዚ ኣሬንጅ ክገብር ከሎ፣ ብቋንቋ ሰብ መላእኽቲ እንዳዛረብኩ ተዝመጽእ፣ ስጋይ ከዓ ንድኻታት የሕሊፈ ንምንዳድ ተዝህብ፣ ኩሉ ኣኽራን ንምግዕዝ እምነት ከዓ ተዝህልወኒ፣ ፍቕሪ ተዘይብላይ ግን ኢሉ። ሽዑ እንታይ? ሕጂ ብዙሓት ሰባት እንታይ ይብሉ እዮም? ነቲ ውህበታት ኣይድል፣ ኖ፣ ውህበታት ኣይድልን ኣይበለን። ውህበታት ብጣዕሚ ገዳሲ እዩ። ውህበት ንቤተ ክርስቲያን ጽባቐ እዩ፣ ግርማዓ እዩ። ከምዚ ኣዴታትና ኣብ መርዓ ኮን ከሎ ቁኖ ዝቁንና ወርቂ ዝገብራ፣ ውህበት ከምኡ እዩ ንቤተ ክርስቲያን። ግን እንታይ እዩ? እቲ ውህበት ግና ብምንታይ ክጥቕለል ኣለዎ? ብፍቕሪ። ሽዑ ብዛዕባ ጠባይ ፍቕሪ፣ ኣብቲ ላዕሊ ብዛዕባ እቲ ፍቕሪ ካብቶም ነገራት ከም ትበልጥ ጠባይ ፍቕሪ፣ ብሉጽነት ፍቕሪ። ሽዑ እንታይ ኢሉ? ተስፋ ፍቕሪ፣ እምነት ኣሎ። ካብዚአን ትዓቢ ግና እንታይ እያ? ስለምንታይ? ኣብዝን ኣብ ሰማይ። ስለዚ ሕጂ ናብዚ ሓሳባይ ክመልሰኩም። ጳውሎስ እንታይ ይብሎም ዘሎ? እቲ ዝመካሕ ብእግዚኣብሔር ይመካሕ ዝብሎ ጽሑፍ መታን ክፍጸም። ኣብ ዝሓለፈ ርኢና ነርና። ጳውሎስ ነዚ ጽሑፍ እዚ ካብ ኤርምያስ 9 እዩ ኮት ገይሩ 23። እቲ ዝመካሕ። ሽዑ እንታይ ኢሉ ኣብዚ ጥበበኛ ብጥበቡ ሃፍታም ብሃፍቱ ሓያል ብሓይሉ እንታይ ይግበር? ኣይመካሕ። ዝምካሕ ግና ኢሉ ሓቀይ። እስኪ ኣደው ክብልዕሉ። ጎይታ በሎ። ትምክሕተይ በሎ። ንስኻ ኢኻ። ሓበነይ በሎ። ንስኻ ኢኻ። ግርማይ በሎ። ንስኻ ኢኻ። ንስኻ በሎ። ናተይ ኢኻ። ኣነ ኸዓ በሎ። ናትካ እየ። ኣሜን። እግዚኣብሔር ናይ መን እዩ? ብዙሓት ሰባት ከምዚ ክብል ክሰምዕ እየ። ዲነ ፈልጢ ኢኹም ኣብ ላይፍ ኦቨርካም ክገብሩ ዝግባኣኩም ብክርስቶስ መን ምዃንኩም ክፍለጡ። ብዙሓት ሰባት፣ ኢንቲሚዴት ክገብሩ ከለኹ ንዕቋ ብዙሕ ገለ ሰብ ኩርምሽ እዩ ዝብል። No, you have to know who are you in Christ። ኣይኮነን ድዩ? ካብ ማንም ኣይትነስን ኢኻ፣ ካብ ማንም ከዓ ኣይትበልጽን ኢኻ። ከምቲ ኣምላኽ ዝበለና ጌ ይመስገን። ስለዚ ናትኩም ኣይደንቲቲ ክትፈልጡ ግባእኩም። ነብሶም ታሕቲ ሓደ ግዜ ከምዚ፣ "ውይ፣ ኣነ እኮ መን ደለኒ?" ኣምላኽ ኣለካ፣ መን እንታይ ደለ ኢኻ? ኣምላኽ ኣለካ። "ኣነ እኮ ሰብ የብለኝ።" ካበይ ዲኻ ተወሊድካ? ካብ ሰብ ዲኻ ተወሊድካ? ናብ ሓቂ ይብለኩም ዘለኹ። ረዩ፣ ሕጂ ሓደ ሓደ ግዜ እቲ ማይንድና፣ ማይንድ ሰብ ብጣዕሚ ወሳኒ እዩ። ገለ ገለ ሰብ እንተ ደኣ ዘይጠቅም ቃላት እንተ ደኣ ዝዝርባ ይብለሙና ሲ፣ "ጎዲእኒ እንዲ፣ እንታይ ኮንካ? ከምዚ ኢሉ እንዲ?" ዋ። ነቲ ጎኑ ሕዝቦም ከምዚ በሎ፣ "ንስኻ በሎ፣ ጅግና ኢኻ። ጅግና ኢኻ በሎ። ምኽንያት በሎ፣ ናይ እግዚኣብሔር መንፈስ ኣብ ልዕሊኻ ኣሎ።" ኣሜን። ረዩ፣ ብምጥቓዕ ሰባት፣ ብምቁንጻብ ሰባት ኣይኮንናን ንምራሕ። ከምቲ ዓለም ትብለና ኣይኮነትን። ንሕና ናይ እግዚኣብሔር ሰባት ኢና። ውሽጥና ኸ ናይ እግዚኣብሔር መንፈስ ኣሎ። ነዚ ቃል ኣምላክ ዛረብ ከልታ ኢለሲ፣ ስለዚ ሓወና እኮ እዩ። ገላትያ ምዕራፍ 4 እንታይ ኢሉ መሲልኩም? "ኣነ ግን ኣብላ ኣለኹ" ኢሉ ጳውሎስ። "እንታይ ኢኻ ትብል ዘለኻ ጳውሎስ?" ኢልኩሞ ሲ፣ ወራሲ ኩሉ፣ ውሉስ ኢሉ፣ ወራሲ ኩሉ ክነስስ ኢሉ፣ ክሳዕ እቲ ኣቦኡ ዝመደበሉ፣ ማለት ክሳዕ ማቹር ዝኸውን ሲ፣ ንሱን ባርያስ እንታይ እዮም? ማዕረ እዮም። ግን እንታይ እዩ? ወራሲ እዩ። ሕጂ ረይ፣ ኣብ ቤት ኣቦና ወረሲ ኢና። ሉቃስ 15 ከይድኩም ተሪኹም ቃል ኣምላኽ፣ ሓደ ናይ ኣቦኡ ነገር ኩሉ ሒዙ ምስ ከደስ፣ ሓደ ኸዓ ኣብ ቤት ኣቦኡ። ሽዑ ምስ ከፋኦ ክምለስ ከሎ፣ ኣቦኡ ተሓጒሱ ሲ ቀለቤት ገይሩሉ፣ ኩሉ ገይሩ ብዕራይ ሓዲድሉ። ሽዑ እቲ ሓዉ ካብ በረኻ ክመጽእ ከሎ፣ ረይ፣ ኣብ ቤት ኣቦ እኮ እዩ ዘሎ። ኮርዩ፣ ኮደብ ኮደብ ክብል ጀሚሩ። ኣንታ እንታይ ኮንካ? ኣነ ኣብ ቤት ኣቦይ ከለኹ ከምዚ ዘይገበርካለይ። ዋ፣ ኣቦኡ እንታይ ይሓስብ? ኣቦኡ እቲ ናቱ ሃፍቲ ናይ ወዱ። ንሱ ኸ እንታይ ይሓስብ? መሓስእ። እስኪ ነቲ ሓውኹም እንታይ ከም ዘሎ፣ ካብ መሓስእ መንፈስ በሎ። ኣምላኽ የጋልግልካ። ረዩ፣ ነዚ ጳውሎስ እንታይ ኢልዎም? ጳውሎስ እንታይ ኢልዎም? ጅግና ሰብኣይ እዚ ብክርስቶስ ዘይኮነልኩም ነገር እንታይ ኣሎ? እቲ መልሲ እንታይ? የለን፣ ሓቀይ? ሽዑ እንታይ ኢሎም? ንምንታይ ደኣ ተገይረልኩም ከሎስ ከም ዘይተገብረልኩም ትኾኑ? እሲ እዚ ሕጂ ንምንታይ ዝብለኩም ዘለኹም? መሰረታዊ ትምህርቲ ቲቺንግ እዩ። መሰረታዊ ትምህርቲ እዩ። ብክርስቶስ ዝኾነልካ ነገር ክርዳእካ ኣሎ። ሕጂ ግዜ የብለይን ናብኡ ኸይድ። ጳውሎስ ኣብዚ ኣርባዕተ ነገር ጠቂሱ ኣሎ። ግን ሓደ ነገር ከረዳእኩም። መዝሙር ዳዊት 85:12 እንተራእኹም ቃል ኣምላኽ ለውሃትን ሓቅን ተራኸባ ኢሉ ሓቀይ ጽድቅን ሰላምን ማሕደር ነገር እዮም። ሕጂ ባይ ፕሪንስፕል ለውሃት ኢልዋ ዘሎ እታ ምሕረት እያ ትትርጎም። እታ ምሕረትን ሓቅን ተራኺበን። ሕጂ ረዮ ለውሃት ንሓደ ነገር እንታይ እያ ትገብር? ትሕለፍ፣ ትኺድ፣ ሸለል እያ ትብሎ። ሓቂ ኸ ስኒ ብክንዲ ስኒ፣ ዓይኒ ብክንዲ ዓይኒ፣ እዝኒ ብዝዓኒ። ክልቲአን ግን ተራኺበን። ኣበይ ተራኺበን መሲልኩም? ኣብ መስቀል እስከ በሉ። ብኸመይ ተራኺበን? እግዚኣብሔር ኣምላኽ ጻድቕ ስለ ዝኾነ ነፍሲ ወከፍ ሓጢኣትን በደልን ክቐጽዖ ኣለዎ። ስለዚ እቲ ሓጢኣት ብምሉእ ኣብ መን ቀጺዕዎ? ኣብ ክርስቶስ። እሲ yet the same time ኣቦና ናይ ፍቕሪ ኣምላኽ ስለ ዝኾነ እታ ፍቕሩ ኣብኡ ብምግላጹ ንዓና ድማ ካብ ድቕድቕ ጸልማት ካብቲ ቁጥዓ ኣምላኽ እንታይ ገይርና? ስሒብና። ሕጂ ምሕረትን ሓቅን ተራኺበን ተባሂለ ማለት እዩ። ሕጂ ረዩ ንስኻ ሕጂ ውፅኢት ናይ መስቀል ኢኻ። ንስኻ ውፅኢት ናይ መስቀል ኢኻ። ኣነ ውፅኢት ናይ መስቀል እየ። ስለዚ ኣብ መስቀል ሕጂ እንታይ ኮይኑ መሲልኩም? ጎይታ ኣብ መስቀል ምስ ወዓለ ዲቫይን ኤክስቼንጅ እዩ ኮይኑ፣ መለኮታዊ ምልዋጥ እዩ ዝበሃል እዚ። ሕጂ ረዩ ሓደ ሰብ ሓጢአተኛ ምዃኑ ብዒንቲ ስጋ ርኢኻዮ ሓጢአተኛ ክትብሎ ትኽእል ኢኻ። ስፒሪት መንፈስ እኮ እዩ ሓቀይ። ኦኬ፣ ከምዚ ቫይረስ ማለት እዩ። ግን ቃል ኣምላኽ ክትነግሮ ከለኻ ወይ ብተግባሩ ኢኻ ሓጢአተኛ ምዃኑ ትነግሮ። ሕጂ ቃል ኣምላኽ ክዛረብ ከሎ እንታይ ኢሉ ኣብ ካልኣይ ቆሮንቶስ 5:21 ንሕና ብኡ ጽድቂ ኣምላኽ መታን ክንከውን ሲ ኢሉ እቲ ሓጢኣት ዘይፈለጠ ኣብ ክንዳና እንታይ ገበሮ? ንሕና እንታይ ክንከውን ምእንቲ? ኦኬ፣ ሕጂ ረዮ ክርስቶስ ሓጢኣተይ ወሲድዎ ኢንስታንትሊ ንዓይ እንታይ ሂብኒ? ጽድቂ ኣምላኽ ሂብኒ። ረዩ ብዙሓት ሰባት ሓደ ሰብ ከመይ ኢልካ ኢኻ ጸዲቕካ ትብለኒ? ኢማጂን ከመይ ኢልካ ንስኻ ደኣ ሓጢኣተኛ ኢኻ ትብል? መጽሓፍ ቅዱስ ስለ ዝነገረኒ ኢልና። ሕጂ ረዮ መጽሓፍ ቅዱስ ሓጢኣት ጌርካ ኢኻ ኢሉ ተቐቢሎ። መጽሓፍ ቅዱስ ጸዲቕካ ኢኻ ኢሉ ግን ኣይተቐበሎ። ረዩ ሃይማኖተኛታት ሰባት ከምኡ እዮም። መጽሓፍ ቅዱስ ብሰንኪ ናይ ኣዳም ሓጢኣት ሓጢኣት ኣባኻ ኣሎ ኢልካስ ኣሚንካዮ። ንክርስቶስ ምስ ተቐበልካ ድማ ብሰንኪ ክርስቶስ ምቕባልካ ጸዲቕካ ኢኻ ኢልካስ ንምንታይ ኢኻ ንኸይትቕበሎ ዘጸግመካ? ጎይታ በሎ፣ ንዓይ ግና በሎ፣ ምስትውዓለይ ስለ ዝኸፈትካዮ ተመስገን። እዚ ሕጂ ኣብ መስቀል ብዙሕ ነገር እዩ ኮይኑ፣ 15፣ 15 ነገራት ኣብ መስቀል ዲቫይን ኤክስቼንጅ ኮይኑ። ሓጢኣትና ወሲዱ ጽድቂ ሂብና፣ ሞትና ወሲዱ ህይወት ሂብና፣ መርገምና ወሲዱ በረኸት ሂብና፣ ሕፍረትና ወሲዱ ጸጋ ሂብና። ረዮ እቲ ስዕረትና ወሲዱ እንታይ ሂብና? ዓወት ሂብና። ሕጂ ረዮ ክንዕወት ክንዋጋእ ክንሓስብ ከለና ኣብ ዝተወደአ ናይ መስቀል ዓወት እምበር ሕጂ ንምስርቶ ዓወት ኣይኮነን። ምኽንያቱ ቃል ኣምላክ ክዛረብ ከሎ እንታይ ኢሉ? ነቶም ሕልቅነት ስልጣናት እዛ ዓለም እዚኣ ድማ ብመስቀሉ ገይሩ እንታይ ገበሮም? እስካ ዝሰሓፈሮም በሉ። እቲ ኩሉ ሳዕ ናብ ዓወት ዝመርሓና ኣቦ ጎይታና የሱስ ክርስቶስ ድማ ስብሓት እንታይ ይኹን ኢሉ? ይኹን። ሕጂ እዚ ኣብ መስቀል ዝኾነ ምልዋጥ እዩ። እስካ ኣብ መስቀል በሉ። መለኮታዊ ምልዋጥ ኮይኑ። እዚ ሕጂ ከም ከብዲ ኢልኩም ክትፈልጦ ኣለኩም። እዚ ነገር እዚ ደኣ እንተ ተረዲእካ፣ እንተ ደኣ ፈሊስካዮ፣ እንተ ደኣ ኣስተውዒልካዮ፣ ዝመጸ ይምጻእ ሽዑ ነቕ ኣይብለካን ንዓኻ። ነዚ ጳውሎስ ኣብ ኤፌሶን 1:17 እንታይ ኢሉ ሲ? ኣምላኽ ኣቦ ጎይታ የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን ምግላጽን ክበኩም እሞ ኢሉ ሽዑ ተስፋ ጽዋዕ። ዕንቲ ልብኹም በሪሁ ሲ ተስፋ ጽዋዕኹም ሃፍቲ ርስቲ ኣብ ቅዱሳን ድማ እንታይ ምዃኑ ክትፈልጡ። እንታይ ማለት መሲልኩም? መንፈስ ጥበብን ምግላጽን ማለት እንታይ መሲልኩም? መንፈስ ምግላጽ ማለት ነቲ ብክርስቶስ ኣብ መስቀል ዝተወደአ ዝተሰርሐ ነገር ምርዳእ፣ ምስትውዓል፣ ምግንዛብ። ጥበብ ድማ እንታይ ትገብር? ነቲ ዝፈለጥካዮ ሓቂ፣ ነቲ ዝተረዳእካዮ ሓቂ፣ ነቲ ዝተሰውዓልካዮ ሓቂ how to apply ማለት እዩ። ሕጂ እዚ ነገር እዚ እንተ ደኣ ተረዲእና፣ እዚ ነገር እንተ ደኣ ኣስተውዒልናዮ፣ ታራ ናብራ ይነብር ኢና። ታራ ናብራ ይነብር ኢና። ጀጋኑ ኢና፣ ወሊስ ለቢድና ኢና ንወርስ፣ ታራ ናብራ ኣይንነብር ኢና። መጀመርያ ግን እቲ ብክርስቶስ ዝኾነልና ነገር ክርዳእና ኣለዎ። ክርዳእና ኣለዎ ቅዱሳን። እዚ ጳውሎስ ኢሎም፣ እቲ ዝመካሕ ብእግዚኣብሔር ይመካሕ። ማለት ሕጂ ኣብ ህይወትና ዝኾነ ጽቡቕ ነገር ስናትና ኣይኮን፣ ናይ መን እዩ? ኣረ ኩማን ጎይታ በሎ። ኣብ ኣዳወይ ዘሎ ጽቡቕ ነገር፣ ኣብ ህይወተይ ዘሎ ጽቡቕ ነገር ካባኻ እዩ እሞ ኣመስግነካ ኣለኹ። ጎይታ በሎ፣ ንስኻ በሎ፣ ናተይ ኢኻ፣ ኣነ ድማ ናትካ እየ። ነቲ ኣብ ጎንኻ ዘሎ ከምዚ በሎ፣ ወዲ ንጉስ ኢኻ እኮ ይርድኣካ ድዩ በሎ። እቲ መልሲ እንታይ ነይሩ? እወ፣ ሽዑ ከምዚ በሎ፣ እንተ ደኣ ኮይኑ፣ በል ከም ወዲ ንጉስ ንበር በሎ። ኣይትልምን ኢኻ፣ ወዲ ንጉስ ኮንካ ትእዝዞ፣ ነገራት ትእዝዞ። ንዓ ኢኻ ትብሎ። እንደገና በሎ፣ ወዲ ንጉስ ኢኻ በሎ። ተረዲእካ ድዩ በሎ። በል በሎ፣ ከም ወዲ ንጉስ ንበር። እሲ፣ I wish ግዜ ዘዝህለወኒ ግን ቁሩብ ግዜ ከይዳ ኣላ። Just 10 minutes ሃቡኒ። እና ርኢ ሕጂ እዚ ብክርስቶስ ዝኾነልና ነገር እንተ ተረዲእና፣ ርኢ ቃል ኣምላኽ እንታይ ኢሉ ሮሜ 5:17? ብሰንኪ ሓደ ሰብኣይ ናብ ዓለም እንታይ መፂኡ ኢልዎ? ሞት መፂኡ ሓቀይ? ሽዑ እንታይ ኢሉ? እቶም ትርፊ ጸጋን ውህበት ጽድቅን ክቕበሉ ኢሉ እንታይ ኢሉ? ዝተቐበሉ። እስኪ ተቐቢልኩም ዲኹም? እስኪ ዝተቐበሉ ኣእዳው የልዕልና እዩ። ዝተቐበሉ። ሽዑ እንታይ ኢሉ? ኣብ ህይወት ብሓደ ብመን? ብክርስቶስ እንታይ ክገብሩ እዮም? እስኪ ከገዝእ የበሉ። እንታይ ማለት መሲልኩም? ኣብ ልዕሊ ሓጢኣት፣ ኣብ ልዕሊ መርገም፣ ኣብ ልዕሊ ድኽነት፣ ኣብ ልዕሊ ጸልማት ክገዝእ እየ። ኣእዳውኩም ኣልዕሎ። ጎይታ በሎ። ሎሚ በሎ። ኣብ ልዕሊ ሓጢኣት፣ ኣብ ልዕሊ ሕማም፣ ኣብ ልዕሊ ስእነት ብክርስቶስ ብዝሃብካኒ ጸጋ ይገዝእ ኣለኹ። ኣለኹ በሎ። ጎይታ በሎ። ሎሚ በሎ። ቃልካ መጺለይ እሞ ኣብ ልዕሊ እዚ ኩሉ ይገዝእ ኣለኹ። ኣሜን። ስለምንታይ መሲልኩም? ነዚ እኮ እዩ ክርስቶስ ተስፋ ክብርሲ ኣባኹም ኢሉ። ኣብ መን ኣሎ ተስፋ ክርስቶስ? ርእ ቆሎሴ እንታይ ምዕራፍ 2 ብዘሎ መዝገብ ፍልጠትሲ ኣብ መን ተሰዊሩ ኢሉ? ኣብ ክርስቶስ። ሽዑ ፍቕዲ 9 እንታይ ኢሉ? ብዘሎ ምልኣት መለኮት ብስጋሲ ኣብኡ ሓዲሩ ኣብ መን? ኣብ ክርስቶስ። ሽዑ እንታይ ኢሉ? ንስኹም ድማ ብኡ እስኪ ተመሊአ በሉ። ብመን? ሕጂ መን ኣሎ ኣባኻ? ክርስቶስ መን እዩ ኣባኹም? ጅግና እዩ፣ ሓያል እዩ፣ ብርቱዕ እዩ፣ ተሳዓሪ ኣይኮነን። እዚ ናይ ስንፍና ናብራ ንግደፎ፣ ናይ ስንፍና ቃላት ንግደፎ። ሪሊ፣ ሓቂ የብለኩም ዘለኹ፣ ክርዳእና ኣሎ። ሪሊጅን ካብ ሪሊጅን ስርዓት ንውፃእ። ሰንበት ሰንበት መፂኻ መንበር ኣይኮነን። ሊቭ ባይ ፌዝ፣ ብስልጣን ንበሩ። እግዚኣብሔር ሂብና ሃበናን። ነዚ ቃል ኣምላኽ እንታይ ኢላ መዝሙር ዳዊት 110 120? እግዚኣብሔር ካብ ጼን በቲ ስልጣን ክልእኽ ኢሉ። ሽዑ እንታይ ኢሉ? ኣብ ሰፈር ጸላእትኻ ግዛእ። እቲ ጼን ማድያ ቤተ ክርስቲያን እዩ። በትሪ ከመን ድዩ? ክርስቶስ እዩ፣ ስም ኣምላኽ እዩ። ሓደ ግዜ ሙሴ ናብ ኣምላኽ ምስ ኣወሲ ኣብ ኢድካ እንታይ ኣሎ ኢልዎ? በትሪ። ስለዚ you have to use it። እስኪ ኣበዳው ይበሉ። ናይ እግዚኣብሔር ስልጣን ኣሎ። ኣነ በሉ፣ ኣዳኩም ሓፍ በሉ፣ ኣነ በሉ፣ ታራ ሰብ ኣይኮንኩን፣ ታራ ናብራ ኣይነብርን እየ። ኣነ በሉ፣ ናይ እግዚኣብሔር መንፈስ ዘለኒ ሰብ እየ፣ ብስልጣን እየ ዝነብር። ፈትዩ በሉ፣ ዘንብረኒ ሰብ የለን። ኣነ በሉ፣ ኣብ ልዕለይ ናይ እግዚኣብሔር እሳት ኣሎ። ረይ ቃል ኣምላኽ ክዛረብ ከሎ ስታይል መሲልኩም ኣብ መሳፍንቲ ሲ ገለ ዘይብሉ ብኢዱ ሲ ኢሉ መንፈስ ምስ ወረዶ። I feel it now ሕጂ። ረይ ገለ ዘይብሉ በቃ። ሽዑ እንታይ ክገብር ጀመረ ሲ? ቃዕ፣ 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 ቃዕ። እስከ ቃዕ፣ ቃዕ፣ ቃዕ በሎ። ረይ ገለ ዘይብሉ ኢዱ ሲ መንፈስ ምስ ወረዶ ኢሉ፣ ንመሓስእ ከም ሰላዒስ መንበሳ እኮ እዩ። እስከ ሰላላዕ በሉ። ሓያላት ዲኹም? ጀጋኑ ዲኹም? ስልጣን ኣለኩም ድዩ? እስኪ ገለ ዘይብለይ ዶ በሉ። መንፈስ ምስ ወረደኒ ንምኽሪ ጸልማት ክሰላልዐ በሉ። ዋይ ህዝበይ ተዝርዳእኩም፣ እዚ ናይ ብሓቂ የብልኩም ዘለኹ። እዚ ሽዑ በቃ ከም ኣንበሳ ኢኻ። ነዚ እኮ ቃል ኣምላኽ እንታይ ኢሉ መሲልኩም? ጻድቅ ከም ስየ ረስያን ኢሉ ዝሰጎም ዘይብሎም ሲሃድሙ። እቲ ሓጢኣቶም ኮ እዩ። ጻድቅ ግና ከም ኣንበሳ እንታይ ይገብር? ይተብዕ። ከም ሽደን ኣንበሳ። ጅግና እዩ ዝኸውን። ኣቦና ጅግና እዩ። ውሉድኻ ጅጋኑ እዮም። ስንፍና ዝበሃል ኣብ ማእኸልና ክውዳእ ኣለዎ። ዝኾነልና ነገር እኮ እዩ በቃ ንክኸውን ኣይኮንኩ፣ ተወዲኡ እዩ እኮ ኦልሬዲ። ግን ከም ዝበልኩም ስለ ዘይዓበና፣ ንኣብነት ክረዳእኩም፣ እዚኣ ክረዳእኩም። ሓደ ቆልዓ ሕጂ ወዲ 10 ዓመት መፂኡ ክምርዖ ደልየ ተዝብለና እንታይ ምበልናዮ? ዕበ፣ ሓቀይ? ሕጂ ንሕና ኸዓ ኣብቲ መንፈሳዊ ዓለም ስለ ዘይዓበና ኢና እምበር፣ እቲ መንፈሳዊ ነገር ኣብ መንፈሳዊ ዓለም ተወዲኡ እዩ። ርኢና ሕጂ ንዓበና፣ ንዓበና እንተኸይድና፣ ባይ ዲፎልት ፕሮዲስ ንገብር ፍረ ናይ ግድን እዩ። ግን ኣይዓበናን። ገዛ ገዛ ንፃወት፣ ከምቲ ቀደም ቆልዑ ከለኹም ገዛ ገዛ ተፃዊትኩም ኢኹም? ወይ ኣነ ጥራይ ተፃዊተ? ገዛ ገዛ ተፃወቱ። ከምኡ ኣብ ቤት ኣምላኽ ገዛ ገዛ ምፅዋት ይኣክል እስከ በሉ። ኣሜን። ክኣኽለና ኣሎ ቅዱሳን። ያ፣ ሰብ ኣብ ምድረ በዳ እንዳጠፍአ፣ ኣብ ባሕሪ እንዳጠፍአ፣ ኣብ ብዙሕ ነገር ስለ ምድርና ክስማዓና ኣሎ። ንሕና ኣብዚ ዘይጠቅም ነገር ንፃወት። ሰይጣን ኣሳይመንት ይበና እሞ ናይ ሰይጣን ኣሳይመንት ንሰርሕ። ኖ። እስከ ኣደኩም ኣልዕሎ፣ ጎይታ በሎ። ሎሚ በሎ፣ ናትካ ዘይኮነ ምኽሪ ይፍረስ፣ ካብ ህይወተይ ይፍረስ፣ ካብዚ ቦታ እዚ ይፍረስ። እግዚኣብሔር በልዎ፣ ኣብ ኣእዳወይ ሴፍ ኣሎ፣ ኣብ መልሓሰይ እሳት ኣሎ፣ በዚ ገይረ ድማ ክወቕዖም እየ። ከምኡ ድዩ ቃል ኣምላኽ ሓቀይ? ከም ሓደ ሰብኣይ ገይሩ ኢሉ ሓቀይ? ያ፣ we have the power, we have ሓይሊ። እዚ ብክርስቶስ ዝኾነልና ነገር እዩ። ስለዚ ጳውሎስ እንታይ ኢልዎም? እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ሕጂ ዝኾነ እንተኾነ ሲ ብኡ ካብኡ ንዑ እዩ። ስለ ምድሓንና እግዚኣብሔር ይመስገን፣ ስለ ምንበራኹ እግዚኣብሔር ይመስገን። ግን ካብኡ ንምክሓሉ ነገር የብልና። ነገር ግን ሞር እናውረስና፣ ሞር እናጠሓስና፣ ትጠሓሲ ይጥሕስ ኢሉ ቃል ኣምላኽ ሓቀይ? ንሕና ከ እንታይ ንገብር? እስኪ ይጥሕስ በሉ። እወ፣ ክንጥሕስ እዩ ዝግብኣና። ስለዚ ርያ፣ ኣብ መንፈሳዊ ዓለም ኣብ መስቀል ኤክስቸንጅ ስለ ዝኾነ፣ ሽዑ ጳውሎስ እንታይ ኢልዎም? ብክርስቶስ ሲ ጥበብ ኣምላኽ መሊእኹም ኢኹም ኢልዎም። ጥበብ። ሕጂ ናይ ክርስትያን ዓሻ ኣይኮነን። ክልተ ዓይነት ጥበብ ኣለዋ። ስጋዊ ጥበብ ኣላ፣ ምድራዊ፣ ሰማያዊ ጥበብ ኣላ። ያዕቆብ ምዕራፍ 3 ኣለኩም። እታ ሓንቲ ሰይጣናዊት እያ፣ ምድራዊት እያ። ገገለ ሰባት ንሓደ ሰብ ተንኮል ገይሮም ኣሽኪዖሞስ ጥበብ፣ እዚ ጥበብ ኣይኮነን። እዚ ሰይጣናዊ ስራሕ እዩ። እዚ ጥበብ ኣይኮነን። እታ ናይ ኣምላኽ ጥበብ ፈቃር እያ፣ ሕያወት እያ፣ ልእምቲ እያ፣ ሰማዕ እያ፣ ንወዲ ኣምላኽ እያ ትቐድም። ርእ ሕጂ ከም ክርስትያን ጥበበኛ የለን። ዝኾነ እምነት ዘተኸታሊ ሓቲትኩም ምስ መትካ ናብ ቤት ከይድካ ኢልካዮ ኣምላኽ ፈሊጡ ይብለካ። ክርስትያን ጥራይ ምስ መትኩ መንግስቲ ኣምላኽ ክኸይድ ኢሉ፣ ስለምንታይ መሲልኩም? ጥበብ ኣምላኽ ኣባና ስለ ዘሎ። ሮሜ 11 ሓቀይ ከምኡ ኢሉ፣ ወዳጄ መዓሙቕ ፍልጠት ኣምላኽ ኢሎ። መገዲ ክንደይ ዘይርከብ ማእሰሩ ኢሉ ሓቀይ። ርእ ዕሽነት ኢና ዓለም። ግን ንሕና ጥበብ ኣምላኽ ውሽጥና ኣሎ። ስለዚ ሲ ንግሆ ሃለሉያ፣ ምሸት ሃለሉያ። ስለምንታይ? ጥበብ ኣምላኽ ውሽጢ ስለ ዘሎ። ርእ ቅዱሳን፣ ኣብ ሰማይ መዝገብ ዘለካ ሰብ፣ ኣብ ሰማይ ዘለካ ሰብ፣ ኣብ ሰማይ ዓቢ ነገር ዘለካ ሰብ ሲ፣ ሰብ ከመይ ገይሩ ጠሚትኒ፣ እንታይ ደኣ ተካይዳስ ደስ ኣይበለኒ ሓደ ሓደ። እንታይ ኮይና ይፍለጥካ ብራዘር? ብፍላይ ደቂ ኣንስትዮ ኣሕዋትና ብሩኻት እንዲኽን፣ እታ ተካይዳስ ደስ ኣይበለንን። ጽዋዕ ኣቢልክስ ኣታ ሓፍተይ ደሓን ዲኺ ደኣ? ጎይታ ሕቑፍ ኣቢልክስ ስዕም ኣብልያ። ሽዑ ሽግር ክትዕለክ እያ። ሓደ ሓደ ግዜ እኮ ዘየለ ነገር እኮ ዘይተጻሕፈ፣ ዘይተጻሕፈ ንንብብ። ከምዚ ቀደም ኣብ ጎይታ ከለኹ ሓድሽ ከለኹ ሲ ኣጋንንቲ ከውፅእ ገለ ወይ ሕምስ ከይኣትውካ ኣጋንንቲ ትብለኒ። እዋ። እቲ ጽሑፍ ዘንበብክዎ ኣጋንንቲ ተውፅእ። እዚ ሓው ዝብለን ዘሎ ንዓይ ኣጋንንቲ ከኣትውካ። ዓቢ ሰብ ኢኻ። ንዓንስ ኣብነት ኢለ ዘይተጻሕፈ ኣይተንብብ ኢለ ሽዑ እዛ ውሽጠይ ኣይበልኮ ንዑ። ስለዚ እንታይ ክብል ደልየ? ሓሳብና ብናይ እግዚኣብሔር ሓሳብ፣ ብናይ እግዚኣብሔር ምኽሪ፣ ጥበብ ኣምላኽ ኣባና ከም ዘሎ ተረዲእና፣ we are giant። ቀለልቲ ሰባት ኣይኮናን። ርእ ኣምላኽ ተደምሮ ሳሙኤል ሲ ዓለም ቃዕ ትደቕ ትግምጠል። ኣይኮነን? እወ፣ ኣይ ብክእለትን ኣይ ብሓይልን፣ እስከ መንፈሰይ በሉ። እወ፣ ትምክሕቲ ኣይኮነን። ከምዚ ገሊኦም ሰባት ጸዲቐ፣ ተቐዲሰ እየ ክብል ከለኹስ፣ ኣይትመካሕ ብልካ ወይ ድማ ቀደም ኣዕሩኽተይ ኩዕሾ ክንርኢ ከለናስ ኣብዚ ወንጌል ክሰብኽ ከለኹስ ክንደይ ትዕበ ኢኻ ወዲ ይብሉኻ። ሕጅስ እንታይ ንዖምስ እንታይ ከቢድዎም? ትዕቢት እዚ? ኣነ መጻኢ ዝውሽ ዘለኹ። ሕጂ ሓደ ሓደ ግዜ እቲ ማይንድና ስለ ዝጸበበ፣ ኣተሓሳስባና ስለ ዝጸበበ፣ እቲ ብኣምላኽ ዝኾነና ነገር እኳ ከም ዝግባእ ኣየስተውዓልናዮን። ኣየስተውዓልናዮን። ስለዚ መጀመርያ እንታይ ኢሉ? ጥበብ ኢሉ። ሽዑ እንታይ ኢሉ? ጽድቂ ኢሉ። ምቕዳስ፣ ምድሓን ዝኾነልና እንታይ ኢኹም ኢሉ? ክርስቶስ። I think ኣብዚ ክውድእ እየ መስለኒ ግዜ። ኣእዳውኩም ኣልዕሎ። ጎይታ በሎ። ኣብ መስቀል ዝገበርካዮ ነገር ኩሉ ሎሚ ከስተውዕሎ ክርድኣኒ ምስትውዓለይ ክፈቶ። ጎይታ በሎ። ኣብ ልዕለይ ሓድሽ ነገር ሎሚ ይኹን። ኣሜን። ንጸሊ፣ ኩሉ ሰብ ብልሳን ይጸሊ። ሎራ ባህና ሪበለ ሪባሃና ግልሃና ሲክ ሎራ ባህና ማስ።